أفضل خليخا بتصنعتك دورك متائخا زائري ترانا دي بحري كمول زري نعقا تفري ازبع انتبو ملحق ملازبو تحسس سلمي لو مخمت مالي أمينة أمينة مريدو نعقا حيزة سينة أمينة أمينة مريدو نعقا حيزة سينة السنة اللي أفضل خليخا بتصنعتك دورك متائخا زعيري ترانا كنتي زحري أمور الزري نعقا تفري نزبح انتبو ملحق ولا قبو تحسس سلمي لو مخمت مالي أمينة أمينة مريدو نعقا حيزة سينة Incident, the first time the U.S. has used deadly force while responding to the recent Houthi attacks in the Red Sea. Announced that it is going to suspend the vessel's passage through the Red Sea for the next 48 hours. ቀይ ባህር ላይ የተፈጠረው አለመረጋጋት እንዲሁ በቀላሉ የሚታለፍ አይደለም። ብዙ ሀገራትን ያነጋገረ ዓለምን ያስጨነቀ ገዳማውያንን አፈለሰ፣ አፈረሰ፣ ባዶ አደረጋቸው። የአብነት መምህራንን ገደላቸው። ሰላም ተኸታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሪ ምንዮተ እዩ መጀመርያ ርሑስ ሓድሽ ዓመት እንቋዕ ናብ 2024 ብሰላም ብጥዕና ኣብቅዓና ክብል ይፈቱ ቸው 23 ምስ ኩሉ ፀገማታን ውጋን ዕግርግራን ጥሜታን ሽግራን ምድሕሪት ገዲፍና ያለና ንቕድሚት ገጽና ክንጥምት ኢና ኦፍኮርስ ኣብ ሓንቲ ለይቲ ዝቕየር ዓብ ነገር የለን ስለዚ መጀመርያ ኣብዚ ሓድሽ ዓመት ከይሰገርና ከለና ብፍላይ ብወገን ቀይሕ ባሕሪ ዘሎ ቀሊል ዘይኮነ ስግኣት ኣሎ ምናልባት ከምቲ ዘለዎ ኢና ሪፖርት ክንገብሮ ክንሽፍኖ ይንኽእል ኢና ኣብ ውሽጢ ሓደ መዓልቲ ፍሉይ ነገር ክኽፈት ኣይትፅበን ኢኻ ስለዚ ጉዳይ ናይ ቀይሕ ባሕሪ ቨሪ ሰንሲቲቭ እናኾነ ይኸይድ ኣሎ ስለዚ ክንሪኦ ኢና ንሱ እንታይ ዘጋጥም ዘሎ ቀይሕ ባሕሪ ብወገን ኢትዮጵያ ነዚ ናይ ቀይሕ ባሕሪ ዘሎ ናይ ፀጥታ ፀገም ብምጥቃም ምስቲ ፕሮፓጋንዳ ዝገብርዎ ዘለው እናቐፀለ ይኸይድ ኣሎ ከምኡ እውን ነዚ ምክንያት እዚ ፕሬዚደንት ኢሳያስ መልእኽቲ ኣመሓላሊፉሎ ንሱ እውን ክንርኢ ኢና ካልእ ኩሉ ምዚ ጉዳይ እዚ ክኸዱ ዝኽእሉ ዝበልናዮም እናረኣና ክንከይድ ኢና ከም ወትሩ ላይክ ግበሩ ሰፖርት ግበሩ ጉዳይ ናይ ኢትዮጵያ ብብዙሕ መንገዲ ክንሪኦ ክንፍትን ኢና ዓበይቲ ፖለቲከኛታት ከም በዓል ጀዋር መሓመድ ብዛዕባ መጻኢ ፀጥታዊ ኩነታት ናይ ኢትዮጵያ ብጣዕሚ ትፅቢት ተገበረሉ ኢንተርቪው ገይሩሎ ንእሽተይ ክፋል ካብኡ ክንሰምዕ ኢና ላይክ ምግባር ኣይትረስዑ ሰፖርት ግበሩ ሓድሽ ዓመት ብሓድሽ ኤነርጂ ብሓድሽ ተሓሳስባ ንበገስ እናበልኩ መጀመርያ ግን ናይ ቀይሕ ባሕሪ ዘሎ ኩነታት ሸፈነስ ንስማዕ ኣብቲ ናይ ኢንተርናሽናል ከይሰገርና ከለና Let's go. 2500 ንሓዝ ዘለዎ ቀይሕ ባሕሪ ዓበይትን ሓየልትን ሃገራት ዓይነን ዘውደቃሉን ዝቃለሳሉን ባሕሪ እዩ ዘዋስንን ዶብ ጥራሕ ዘይኮነስ ልዕሊ 10,000 ኪሎ ሜትራት ተጓዒዘን ናብ ይግባእን ሕቶ ዘቕርባሉን ንዓለም መተሓላለፊ ንግድን እውን እዩ ያደጉት ሀገሮች በጣም ሰፊ ትኩረት ሰጥተው ይሄን ስለሚያውቁ ዝማዕበለ ሃገራት እዚ ስለዝፈልጣ ዓብይ ትኩረት ይበን ዘዋስንን ዶብ ጥራሕ ዘይኮነስ ልዕሊ 10,000 ኪሎ ሜትር ተጓዒዘን ናይ ይግባእን ሕቶ ዘቕርባሉን ንኹናት ሰፈር ዝመሰርታሉ ኣዝዩ ሰፋሕቲ ባሕርታት መደናገርቲ ኢልናዮም ኣለና ከይጀምሩ ከለዉ ይግባእኒ ዝበለት ሃገር የላን ኣብ ጅቡቲ 6 ሃገራት ኣለዋ 6 ከፊለን እንከፊለን ዘለዋ ከማኻትኩም ዶክተርን ፕሮፌሰራትን ውራይ ኢሎም ንሓቂ ዝሽፍኑ ርያ ይፈልጥን እየ ኣብ ዝሓለፈ እዋን ግን ብጣዕሚ ኣብ ታሪክ ብዙሕ ግዜ እንዲኹም ትገብሩ ነይርኩም ኣብ ሪል ታይም ባድላን ክረባታን ጌርካ ኣብ ቴሌቭዥን መፂኻ ዘየለ ምዝራብ ግን ኣብ ኢትዮጵያ ንቡር ኮይኑ ዘሎ ብተመሳሳሊ ኣብ ሎንደን ዝተኻየደ ጎስጎስቲ ናይ ህወሓት ዝነበሩ ምዕራባውያን ኣብዚ እዋን እዚ ብኸመይ ነቲ ስቶሪ ዘጋጠመ ናብ ኤርትራ ከፀጉዕ ወይ ፍትንለው ፅንሒልና ክንርኢና ስለዚ ከም ትሪእዎ ዘለኹም ኩለን ሃገራት ኣብ ቀይሕ ባሕሪ በፂሕዎን ይግባኣኒ ዝብል ይግባኣኒ ይበላን እቲ ባሕሪ የገድሰን እዩ ኣብኡ ድማ ከፊለን ዝግባእን ፀጥታ ከተግብራ ይፍትና ኣለዋ ዓቕሚ እንተለኩም ክፈሉ ዝኸልከለኩም የለን ኣብ ሶማሊላንድ ክትከፍሉ ትኽእሉ ኣብ ሶማሊ ክትከፍሉ ትኽእሉ ኣብ ጅቡቲ ክትከፍሉ ትኽእሉ ኣብ ኤርትራ ክትከፍሉ ባፅዕ ኣብ ዓሰብ ኣብ ኤርትራ ከፊልኩም ክትጥቀሙ ትኽእሉ ካብ ሓሊፍኩም ድማ ኣብ ሱዳን ኣብ ግብፂ ከይድኩም ክትከፍሉ ትኽእሉ ኢኹም ዝኽልክለኩም ኣካል የለን ኣብ ኬንያ ክትከፍሉ ትኽእሉ ትሕቶ ግን
ናይ ምግባት ሕልም ስለ ዘለኩም ትሉ ካብዚኣቶም መንጎ በር ቀይሕ ባሕሪ የተሓደ እዩ ቀይሕ ባሕሪ ድማ ብዙሕ ምትእስሳር ንግዲ ዘለዎ ዓለማት ዘራኽብ ሰፊሕ ትርጉም ዘለዎ ወደብ እዩ ዓለማትን የሚያገናኝ በጣም ሰፊ ትርጉም ያለው ቀጠና ነው ካብ ቻይና ክሳብ አሜሪካን ካብ ግብፅን ክሳብ ፈረንሳይን ዘለው ሃገራት ኣብ ቀይሕ ባሕሪ ቦታ ንምርካብን ኣብቲ ቦታ ንምጽናሕን ዝገብረኦ ቃልሲ ካብ ግዜ ናብ ግዜ እናወሰኸ ይርከብ ናይ እስራኤልን ሓማስን ኩናት ሲዒቡ ድማ ኣብቲ ዞባን ዘሎ ድፍኢት ካሊእ ሓዊ ወሲኹሎ ከም ገለጻ ምሁራን እቲ ዘፈርሕቶ በሪ ባሕሪ ኢትዮጵያ ግቡእን እዋኑ ዝሓለወን እዩ ክብሉ ይገልጹ ወደ ባለባዋ ኢትዮጵያ ይቅርና ከፍተኛ የሆነ የባህር ኃይል ያላቸው ይትረፍ ወደብ ዘይብላ ኢትዮጵያ ልዑል ዝኾነ መርከብ ዘለውን ልዑል ዝኾነ ዓቅሚ ዘለውን ሃገራት ኣብቲ ከባቢ ዘለውን ምንቅስቃስ ውስን ክኸውን ይግደድ እዩ ኢትዮጵያ ድማ ወደብ የብላን ኢትዮጵያ መሰል ባሕሪ ወይ ድማ መውፅእ በሪ ናይ ምርካብ ጥራሕ ዘይኮነስ ብዝተፈላለዩ መማረፅታት ኢትዮጵያ ኣብ ደገ ባሕሪ የብላን ሓይሊ ባሕሪ እውን የብላን ስለዚ እቲ ዝበለፀ ክገብርዎ ዝግባእ መንዳ ከማኽሮም እምበር ኣፍካ መሓዚ ነይሩ ኣይነውት ያከባ ዘረባያ عقم أبزي بالك أبزي قداي كأتيخا مهوتات أقام ترايز فترة الكا أبزي غربا ونجبتي لهم ممني رميم عصرت زي بروباغندا بزعبا أفتقى بحرس زاربو زلون كاب حق زرحاقيو مبالت رايكي أكل نتيزة تقامولو زنبر ناي أفتقى ناي ودب أقلقلو بتحادو وقن واقاوز شيخ بتخالو دما تحت عسرة الشح زخوني يقون زعكب كان برد حيستاق ممسا كم زي فكاد بو حدود تداوز ملسي لعلى عسر الشح كون كم زلو حدش حقاتات يوم أبتو ودب تعشيقو خصان حلو زغل قدب جزيه أقدي لومو سلازي مالحاس كانت زي أكيبكا وانا بحري ممليسو نتامشون قوعة نابر تعك غيديو زياتهم جن سوق إلهم كم تقدمهم بس معام إلهم من قدام تزقبرو أفتقى بحر زغل كلهم ما يمهلون ولا حنتا بزي بالكا رع جن سأقمت راي كم تزغل أفتقى بحري علامات بمولن بقى بحركة كمان صمت رايكم كون هاو تتقوم زلهم سلازي أفكا حيسكا بسنة سرعات تسريكا زخل كلاكا كالي لنك بحري تمالي كون تفتيرو ويكا يمن حوت تمالي كون نبي يمن متيوم ننوي حواني نيرو تقول داي إسرائيل كما يقركا نتاب غازات قبر زل خططو تبلي تحطهم بر كاوز خيداي نبرن جاتهم جن نتكالي بروباغندا يتقاموا لسلو زلو زحزن زلو كم إيكونوميوي تاريخوي دبلوماسيو ممارتات حتى ناي مقرب يوم بجوانت ملقعو نخط قصللو زقداديو إلا يزحسب بسلطننا ጨዋ በሆነ መንገድ አሁን በጀመረችው መንገድ እንድትሄድበት የሚያስገድድ ነው ብዬ ነው የምወስደው ውሃ ደግሞ በመጠን እየቀነሰ ፍላጎቱ ግን እየጨመረ ማይ ድማ ብመጠን ቀነሰ ድሌት ድማ እናወሰኸ ናይ ወፃእ ዘመን ዘይትን ነዳድን ዝጽዋዕ ማይ እዩ ስለዝኾነ ኣብ ማይ ዘሎ ድሌታት ትክክለኛ እዮም ናይ በዓልኻን ናይ ህዝብኻን ረብሓ ምርግጋጽ ምስቲ ሃገር ዘላቕ ሰላም ምርኣዩ ኣዝዩ ወሳኒ እዩ የህዝብን ጥቅም ማረጋገጥ በአገሪቷ ዘላቂ እድገት አኳያ መታየቱ በጣም ወሳኝ ነው መንግስቲ በሰላማዊ መንገዲ ናይ በር ባሕሪ ይግባእን ሕቶ ናብ ጠረጴዛ በመምጻእ ፍታሕ ንኽርከበሉ ዝገበረሉ መንገዲ እዋኑ ዝሓለውን ስልጡንን ሕቶ ከም ዝኾነውን እቶም ምህራን አልዒሎ ይሄ እንግዲህ አንደኛ ኢትዮጵያን በአለት ላይ የመስረት ፕሮጀክት ነው እዚ ዘርኢ ቀዳማይ ኢትዮጵያ ኣብ ጽኑዕ መሰረት ምስራዕ ፕሮጀክት ካልኣይ ናይ ኢትዮጵያ ተፈጥራዊ መሰል ዝመስል ፕሮጀክት እዩ ሳልሳይ ናይ ኢትዮጵያ ናይ ምምዕባል ሕልሚ ምንቅስቃሳት ክንዕቢ ዝሕግዝ ፕሮጀክት እዩ ስለዝኾነ እዚ ነገር በዚህ ኤሪያ ላይ የሚደረግ እንቅስቃሴ ከማንም ቀድሞ ሊያሳስባትና ሊያባንናት የሚገባው ኢትዮጵያ ነው ኢሳያስ ኤርትራ ቱልቱላውን ይነፋል እንጂ ይሄው የሁቲ አማጽያን እዚህ መጥተው አፍንጫው ስር ሄደው መርከብ እየተኮሱ አገር ሲያት ዓለምን ሲያተራምሱ ምንም ማድረግ የማይችል አገር ነው ሐሰት መጀመሪያ ኤርትራ ኣብዘይ ጉዳያ ኢዳ ክትቱ ትደልንያ ኩለን ሃገራት ናይ ቀይሕ ባሕሪ ኣብ ትሬትሲ ፎረም ዘለዋ ጉዳይ ናይ ሁቲ ጉዳዮም ስለዘይኮነ ኢዶምን እግሮምን ኣፎምን ኣኪቦም ኣለው እቶም ወላ ሓንቲ ዘይምልከቶም ኣካል ከም በዓል ኢትዮጵያ ግን ኣብዘይ ጉዳዮም መዳኸርቲ ከደምቲ ከምቲ ዝበሃል በተደጋጋሚ ኣብዘይ ጉዳዮም ይምድሩሎ በዓል እዚ ኤርትራ ባሕራ ሎሚ ኮነት ኣብ ሰውራ ኸላውን እንትኾነት ንጥልያን መርከብ ናይ ጥልያን ናታ ጉሓፍ ኣብ ዘበን ኢትዮጵያ ኤርትራ ሒዛቶ ኸላ ኣብ ቀይሕ ባሕሪ ክትጉሕፍ ኢላ ምስ መፀት ህዝባዊ ግንባር መጠንቀቕታ ነታ መርከብ ሒዝዋ መስለኒ መጠንቀቕታ ድማ ሂብዋ ስለዚ ኣይኮነን ሎሚ ኣብ ከምዚ እዋን ትማሉን ባሕሩ ዘውሕዝ ዝነበረ እዩ ኣብዘይ ጉዳይ እውን ኣያቱን እዩ ስለዚ ምስ የመንካ ሕጂ ኮናን ጎረባብቲ ኮይና ብወደብ ናይ ብሓንሽ እውን እኮ ኣብ ወታደራዊ ረፅበ በፅሕና ነርና ኢና ስለዚ እዚኣቶም ናይ ፕሮፓጋንዳ ፍሉይ ክእለት እዩ ዘለዎም ልዕሊ ኩሉ ከዓ ልዕሊ ዓቕምኻ ዘይንስኻ መምሳል
سكنيش نسمعيه يلم ሱዳን ተተራምሳ አሁን ጭራሽ አርኤስኤፍ ራፒድ እንግዲህ እንደምታየው በዚህ ሁሉ ሀገር ተከባለች። ሶማሊያ የለችም፣ ግማሹ ተከፍላለች፣ ግማሹ አለችም አትባልም። አክቹዋሊ ይሄ ሁሉ ቀጠና የሁቲ መጫወቻ የሆነው ነው የዓለም ጉሮሮ መተንፈሻ የሆነው በነገር ላይ በ10 ቀን ነው የሚጨምረው ትራንስፖርቱ። በዚህ ጋር የሚያልፉት መርከቦች በዛ ወደ አፍሪካ ዞረው እንዲያልፉ ስታረጋቸው በአሁን ባለው ዘመንና ቴክኖሎጂ በ10 እና 12 ቀን ነው ትራንስፖርቱ የሚዘገየው። ወጪውም የዛን ነው። ከዛ የኑሮ ውድነት መጣ ሲባል ሮቤል አንደኛ ተከራካሪ ሆኖ ይመጣል። የኑሮ ውድነት በጣም ተባብሶ ምናምን የሚል ይዘት መጣለ ያን እሱ የሚመጣው የዛሬ 3 ወር ነው። የኢትዮጵያ መርከቦች በዚህ ጋር ሰላም እንዲያልፉ ኢትዮጵያ ስር የሚደረግ ነገር የሚደረግ እንቅስቃሴ እንደመሆኑ መጠን የኢትዮጵያ ባህር ኃይል በዚህ ጉዳይ ላይ ከአሜሪካኖች ጋር ተባብሮ መስራት መጀመር አለበት ነው ያልኩት። ሰማይኩም ወዶ ምስ አሜሪካ ተሓባቢሩ ኩሉ ግዜ ኣብ ካልኦት ዝተኣመነ ኣብ ካልኦት ተፀጊዕካ ምስራሕ ተዘይ ኮይኑ በዓልና ክንገብር ኣለና። ሕጂ እንታዮም ክብሉ ደልዮም እተን ናይ ሬድ ሲ ፎረም ሃገራት ስዑድያ፣ ግብፂ፣ የመን፣ ሱዳን፣ ጅቡቲ፣ ሶማሊያ ብምለን ኣብቲ ጉዳይ ኪዳን ኣብቲ ናይ ሬድ ሲ I don't know operation prosperity guardian ዝብልና ኣሜሪካ ዝተገበረ ልፍንቲ ኩላተን ተናገራት በቀጥታ ካኣትዋ ይደልያን ወላቶም ካልኦቱም ብጎበጎበዩ። ስለዚ ንሕና ኣብኡ ክነኣትለና ሓይሊ ባሕርናትና ይብል ኣሎ። ካብቲ ዲጋታት ናቶም ተበጊሱሲ ናብኡ ከይድና ሓገዝ ክንገብር ኣለና እዩ ዝብል ዘሎ። እንታይ ማለት እዩ? ዝኻ ንሕና ንኽድምና ድልውነት ኣለና እዩ ዝብል ዘሎ። ስለዚ ድሓን ክመለሳ ኢና በቲ ኢንተርናሽናል ሚድያ ክንሪኦ ኢና እሞ ቅድሚኡ ግን ፅብቕቲ መልሲ ኣብዚ ተዳልያትሉ ስለ ዘላ ነዚያ ንስማ። Tonight, the most aggressive action yet against the U.S. Navy in the Red Sea since the Israel-Hamas war broke out. The U.S. Defense Department saying 4 boats with Houthi rebels from Yemen firing on U.S. Navy helicopters. Those choppers firing back, sinking 3 of the 4 ships and killing all crew members on board. The 4th boat got away. So, ንመጀመርያ ኣሜሪካ ስጉምቲ ወሲዳ ኣላ ኣብ ቀይሕ ባሕሪ እቶም 4 ጀላቡ ናይ ሁቲ ወታደራት ዝፀዓና ንሓንቲ መርከብ ክቋፀርዋ ኢሎም ክመፁ ከለዉ ናይ ሓግዙኒ ስለ ዝደወለት ኣብቲ መራኸቢ ኩናት ናይ ኣሜሪካ ከም ትሪእዎ ዘለኹም ዓበይቲ መራኸቢ ኩናት ኣብኡ እንድየን ዘለዋ ካብኦም ዝተበገሰት ሓንቲ ሄሊኮፕተር ንሰለስተ ጀላቡ ኣብኡ ዝነበሩ ከባቢ 10 ዝኾኑ ሰራዊት ናይ ሁቲን ከም ዝቐተለትን ንዓታትን ከም ዘጥሓለትን ሓንቲ ድማ ከም ዝሃደመት ዝገልጽ ሓበሬታ። ስለዚ እዚ እቲ ዝለዓለ ደረጃ ኤስካሌሽን ወይ ድማ ናብ ዝለዓለ ደረጃ ምትፍናን ዝወስድ ኩነታት ተፈጢሩ ለማለት እዩ። So what happened later? The incident started when the small boat started firing on the Maersk Hangzhou vessel. The container ship issuing a distress. So እዚኣ መርከብ እዚኣ ያታ መጀመርያ ነዚኣ መጥቃዕታ ኣጋጢምዋ እቶም ናይ ሁቲ ሰራዊት ምሶም ስለዘይ ተሓባበረት ክማርኽዋ ድዮም ከጥቅዕዋ ኢሎም ምስ መፁ ናይ ረጤት ቴሌፎን ደዊላ ነቶም ኣሜሪካ ኣብኡ ዘለዉ ጋርዲያንስ ዝበሃሉ ክንሕግዝ ኢና ስለ ዝበሉ ናቦም ደዊላ ንሳቶም ድማ በቐልታ ግብረ መልሲ ሂቦም ምስማዕ ሕጂ call and firing back until the Navy arrived. The U.S. Central Command saying the rebels were just feet away from getting on board the merchant ship. The Houthis are an Iranian-backed rebel group which controls large parts of Yemen. How big of a threat are the Houthi rebels? They've been surprisingly large threat. They say they're targeting Israeli shipping or Israel-associated shipping, but in fact, they're going after what really is 12% of all. So, መጀመርያ እቲ ኩነታት ከም ዝረአናዮ ንነዊሕ እዋን ሁቲ እቶም ኣብ የመን ዘለዉ ብተደጋጋሚ ናቶም ጠለብ እንታይ ምዃኑ ብንጹር ተዛሪቦም እዮም። ጠለብ ናቶም ከዓ እስራኤል ኣብ ጋዛ ትገብሮ ዘላ ኣንጻር ዓለም ለኻዊ ሕጊ ኢንተርናሽናል ሩልስ ወይ ከዓ ዓለም ለኻዊ ሕጊ ናይ ውግእ ከምኡ ድማ ፃውዒት ናይ ኢንተርናሽናል ኮሚኒቲ ዕሽሽ ብምባል ትገብሮ ዘላ ልዕሊ 20,000 ሰብ ሲቪላዊ ህዝቢ ቀቲላ ዘላ እዚ ጠጠው ክብል ኣሎ እቲ ህዝቢ ድማ ረጢት ክኣትዎ ኣሎ። ነዚ ኩሉ ዓለም እያ ክትቃለሰሉ ዝግባእ ኣብ ዝተገምጠለት ዓለም ስለ ዘለና ናይ ሞራል ኮምፓሳ ዝጠፍኦ ግዜ ስለ ዘለና ግን ነዚ ዝሰምዖ ሲኑ እተን ሃገራት ዓረብ ወላ ሓንቲ ክገብራ ስለዘይከኣላ ዓለም ወላ ሓንቲ ክትገብር ስለዘይከኣለት እምበኣር እዚ እንተዘይተገይሩ ምስ እስራኤል ርክብ ዘለዎ መራኸብ ናብ እስራኤል ዝኸዳ ይኹና ነቲ ናይ ውግእ ናይ እስራኤል ዝድግፋ ዘለዎ ሃገራት ናተን መራኸብ እንትኾና
ኣብዚ ቦታ እዚ ክንቋፀረና ብምባል ነታ ኣብ ኢዶም ዘላ ኩነታት ፈቲኖም እዮም ቅድም ሰዓቶም ምስ እስራኤል ክዋጉ ምስ ፈቲኖም እዮም ግን ምስ ተራሓቀ ዘላ ይከኣልን እዩ ስለዚ ነታ ቦታ ብምቁፅፃር ይገብርሉ ስለዚ ከም መቐፀልታ ናቱ ብዙሓት መራከብ ከም በዓልዛ ማርሴክ እቲ ዓብ ካምፓኒ ገለ ካብተን 5 ዝዓበያ ናይ ሺፒንግ ካምፓኒ ሲያዝያ ናይ ዴንማርክ ያታ ካምፓኒ ንግዚኡ ብቀይ ባሕር ኣይንኸይድን ኢና ኢላ ድሕሪ ምጽናዕ ቅድሚ 2-3 መዓልታት ኣሜሪካ ጋራንቲ ክንበኩም ኢና ብወቅት ክትኽእሉ እዮም ስለዝበልዎም ቃሲልና በብቕሩብ ክንጅምር ኢና ብበባል ምስ ጀመሩ ዘጋጠመ ክስተት እዩ ስለዚ ነዚያ እውን ምስኣቶም ትክክለኛ ኮሚኒኬሽን ስለዘይገበረት 4 ጀራቡ ናብኣ ገፀን ክመፃ ከለዋ እቲ ናይ ኣሜሪካ ሓይሊ መፅዩ ነተን መራኸብ ሓሪሙ يعنيون مالتي كساب كندي حيل اللوم نزبل دما تمكر زلوم بكوينات زدلدلو نا أمريكا نا سعودية نا إمارات نا كلهم حيلتات أنت أرم تواجيهم بوتهم زو حاسس لزغون حوتي إذن أمريكا تقبر زلا دبدب حدش هيكون النعم فلوينا قرونا هيكون مساتهم بس أمريكا تجف هاتشفهم زفلت صباتيهم global commercial traffic. Sunday's incident, the first time the U.S. has used deadly force while responding to the recent Houthi attacks in the Red Sea. The latest incident coming 2 weeks after the Defense Department says the USS Carney shot down 14 drones launched from Houthi-controlled areas of Yemen. These waters are one of the busiest shipping routes in the world. Vessels trying ንመጀመርያ ግዜ ኣሜሪካ ወተሃደራዊ መጥቃዕቲ ትወስድ ዘላ ምክንያቱ ኣብዚ ሓለፈ ንድሮንስ ናይ ኣሜሪካ ካብ ሑቲ ንዝተበገሱ ድሮንስ بميسايلات غير حريمه خمسه نبرت ذكريو እዚ ድማ ንኣሜሪካ ከዋፅዓ ከም ዘይክል ፍሉጥ እዩ ነይሩ ምክንያቱ እቶም ድሮንስ ኣዝየን ሕሱራት $500,000 ኮና ከለዋ እቲ ንዓታተን ንምምካን ዝትኮስ ዘሎ ግን ልዕሊ $1,000,000 ዝዋጉ ሚሳይላት እዩ ስለዚ በቲ ድሮንስ ገብርዎ ዘሎ ከቢድ ሓደገኛ ክኸውን ስለዝኽእል ኣሜሪካ ድማ ኤግዛክትሊ ከመይ ጌርያ ነዞም ሑቲ ተጠው ከተብሎም ልፍንቲ ክትፈጥሮ ዝፈተነ ድማ ተን ሃገራት ኩላተን ድሕርሕር ይብላ ከም ዘለዋ ኣብዚ ቀረባ መዓልታት ግን ኤውሮጳዊ ሕብረት عند إنجليزن فرنسا قال كالوتن مراقب كسدا خمس دليا زلوان ينقر له أنت تتبع على أستراليا نيدرلاندز نرويج إنها أفتا زي كوينو تكبر أو سقم تكوز دا كم زي دليا بتدقاقامي ترقاقي تلو أمريكا قلنا تكون تبغت عن قطة باون سلزة سألو بايدن دما إسرائيل سنة 4 ناتينا سلزة لنا نايم الرجع عمل سلزة خونة تزيا نتزلو كنا تاتنا إنفليشن مغنيا تتي أفدق بحري زي نايك بحر مسمار تطون دحريلو من هارنا يواقاتات بغت هاي كسب ندار بويز خيط لأنه كل دما كاب إيسيا زمت تشاينا تزعبي إندسترنا فابريكاتنا عالم أب تشاينا يزلوا كابو أمريكا أوروبا زعت نبرد كل خبري إنفليشن تنهير دما بايدن أمريكا من تروسو تسألي يزلوا مريسو مسليو كون سلازغ نعون من معقات زخون سقم تكوست كم زغلي زرايكا سلازي كم زنريا زلنا أمريكا مجمريا وتحضروا سقم توسيدالا الزو كنتات زنابي يقصو خيدي نابي يقصو كمعبلي حجد ماتن مراغب تغلى على بوك خداك فرهين مغنياتو أمريكا قبل ما لسه كتبت خليقة وريفة يعطوم تحبيهم متيوم أبتك بابي بحر نزلا بقت بالواخد ميسايل اللوم بتحتماي خيز خل درونس هنا اللوم يبحاليو سلازي تبوتا حدا جنيا انتنيرو حج مليسو كبس كم زخل يزنقر تزبالة تقم بديسكاشنز كفتح عند زغل routes in the world vessels trying to make their way to the Suez Canal in Egypt which connects to the Mediterranean Sea but to get there ships must first pass through the waters off the coast تريول لغمتي دوباو كفالنا إيرترا أبتي بابيل من دب كساب كندي قربت كم زلوا ولا قات تزعب كفالنا تو أب مجبتن أبتي ناي يمنن نتلو تمسا سالت الواز اللوايا هاجر إيرترا مالتيو لعلو كله جن جبتي نيشتي بوتاي حزاز الله إيرترا جن نوح كفالنا يفدق جنا كبحري كابت استراتيجيك بوتانا بابيل جميركا كساب كبابي نوح كفالنا يتبحر سلتونن أزيو أقداسي زخون استراتيجي كابوتا يزلوا. Of Yemen. The same 3 small Houthi boats in the southern Red Sea as the Yemeni group attempts to pressure Israel into ending the war. The US Navy received a second distress. أبزياون رأيوا كل جزء زاسل كريكم كسب كندي أبي مخانة بوتا. A second distress call from a Maersk container ship on Sunday morning. Houthi boats had got to within 20 meters of the vessel, shot at crew and tried to get on board. توم حوتي جلابوت هاريمن نبلن زلنا كباب 10 متر كابتا مركب رحيقوم أبز نبرو ليا تا نفريد كوينات أركيباتهم زبحال زلو مالتيو. They also opened fire on the US helicopters. The container ship had already been struck by a Houthi missile on Saturday. زميديا دما خنتن قال لنا كل جزء أمريكا ناراتيف ويكا ستوريز نقر سلزي
Larissa Serda joins us live from Djibouti now for more on this. And as we've seen an increasing number of incidents, are they raising concerns about the effectiveness of this naval mission? Indeed. So the USA has said that it has formed a multinational task force in the Red Sea to deter Houthis from attacking the commercial ships, commercial vessels here. However, practically, there is not much that we can see that is acting under the command of this coalition. Rather, we see that the USA is increasing its naval presence here and the warships that are engaging. بحفشة تعتنتايا أتي قوي مزول لفنتي بتخكل نزي سأتانا إذا بوتازي كوحس خلدين زبلو بتكبر كن رياق لنا تلفنت زبحال ولا حنتي حوارا وسرح كسر حلو زخل بايتاس نريا لنا تنقذ جبر زولو أمريكا بناتا تبوكسات جبر زلايمبر كم لفنتي كجبر زخل سرح نريو نجري بلاني بلالو كاب جبتيزي. Fighting against the Houthis are the U.S. warships, not the coalition warships. So in the last 24 hours, the 3 attacks, and now for the first time since the beginning of the crisis. بتدقاقامي التكونتات تريوا لهم قلحتا زينا نهي علم أب دبوباو كفال نيك بحري إيرترا ما بتدقاقامي أب تكارتا أب تزينا تمتسألا سلزي أقدا سنتنا إيرتراون ولا قا بحماق زينا بحرقنيا زينا يكون إيرتراغر مور قلحتا تركب على بزعبا إيرترا كم زا عينت بابليسيتي إيرترا تصبغيو حكا نمزراب إيرترا يكون انت قبر زلا تساقام جن إيرترا بي كم زلا بدرجة علم تريلا زخا حدا جزي all ديك فالكال ادفرتايزمنت يزخونكا إيرترا انتاي كم تمثل أبيناي بوتا خمزة لا أبزينا بتدقاقام تملسالا نتصبغ نقرا يكون انت زينا جن ستيل إيرترا جن أبتي كارتاني علم بتدقاقامي أب كله channelsنا علم تمتسألا بزوون كن ريانا خلينا. The USA is saying that they didn't only sank 3 boats but also killed the crew. So this is the first time that we see that the USA says that they have killed some Houthi members. As of now, we do not know whether there's going to be a retaliation from Houthis or not, but certainly there is an escalation here. And one of the failure regarding the effectiveness of this coalition is that Maersk, one of the largest global shipping companies, has just announced that it is going to suspend the vessels passage through the Red Sea. There you go. الجريمة ولا قاتي نمجمع رجع أمريكا نتوم سرايت ويكا وتدرتنا حوتي أتك أعتقد تلزلا زدما نبي قص كخيديو برجز نخالوت كأجماعات كفتريو بسنك زدما أتن بقرب تلاقي أصيل نخن جمرين هايلن زفتنا زنبرا كامبانيتات ناي مراقب ناي مقعزية مراقب مالتيو حجون ناربعان شمنتن ساعات تغلالا بقى بحري أين خيدين بمبال بين أفريقيا كل لان خدا وسينا نالوا مالتيو سلازي أنت عينت قبر ملتكو بخلو تمحوت سلادي فلت مسمر كه بحر جون كابتن ناي ما نقدنا مراقب بقى بحر تحلف كودل مخانو ويتطوق بالكم زخونه يوزن جرزلو سلازي أنت عينت سقوم تخمتي إثيوبيا يم زعبات زاربو زلوني شيء سننا بقلّلوا هون ميجلس من عدلهم ك 1980ዎቹ መጨረሻ አካባቢ ጀምሮ የመጣ ድርጅት ነው ብዙዎቹ እንዲያው ምን ይሉታል ምንድነው ባትል ፊልድ ሃርድን ይሉታል ውጊያ ያጠነከረው ኃይል ነው ስለዚህ አሁን ተገዳዳሪ ሆኖ የቀጠለው በዚህ ምክንያት ነው ይላሉ እንግዲህ የጋዛ ጦርነት ከደቡባዊ ሊባኖስ እስከ ጎላን ተራሮች ድረስ ከዛም አልፎ እስከ ቀይ ባህር ድረስ ቀጠናውን እየነቀነቀ ነው ባይነኝ ነኝ በእኔ አመለካከት ምክንያቱም ባንድም በሌላ بزعباتهم حوتي باتل هارد ند مالت أب بوجه زتدلادلو سبات مخانم زقلت حبريتاي نيشتي كنسمعه دن أبتناي ملقتناي بريزنتس ሙሉ በሙሉ ዓለም አቀፍ እውቅና አልተሰጠውም ነገር ግን አብዛኛውን የየመን ክፍል ተቆጣጥሯል ስለዚህ አንደኛ በሀገር ቤት ውስጥ እውቅና እንዲያገኙ ምክንያቱም ሁለተኛው በዓለም አቀፍ ደረጃ የመንግስታቱ ድርጅት የየመን ክፍል ተቆጣጥሯል ብዙ ሀገራትን ያነጋገረ ዓለምን ያስጨነቀ ጉዳይ ነው ምክንያቱም እንደሚታወቀው የቀይ ባህር አውሮፓውያን በርግጥ የቀይ ባህር አስፈላጊነት የጨመረው ከስዊስ ካናል ከተገነባ 19ኛው ክፍለ ዘመን ከተነገረ anyway እዝከም ዚሉ خلو ኣብ ኢትዮጵያ ዝካየዘሎ ኩነታት ድማ ሓደ ካቡ ክንሪ ፓትርያርኩ ጀምሮ ሁላችንም አመን ነው ልጃችን ተባለ አምነነው ገባን ለካሱ ስራው አታላይ ኑሯል ለካሱ ቁጭ በሉ ኑሯል የመጣበትን ስራውን ሊሰራ ኑሯል ለካ እንት የሚያደርገው
በዚህን ጊዜ የዳዊት ትንቢት ተፈጸመብን። በዚህ ከምዚ ንሪኦ ዘለና መራሕቲ ሃይማኖት ኣብ ኢትዮጵያ አንጻርቲ ኣብ ዝኸዶ ዘሎ መንገዲ ኣብ ዝወስዶ ዘሎ ስጉምቲ ብዙሕ አሉታዊ ሓበሬታ ወይ ከዓ ነቐፌታ ወይ ኩነኔ የጋጥሞ ከም ዘሎ አማካይነት የቅዱሳኑ እንደማፈሰሰ ገዳማውያንን አፈለሰ፣ አፈረሰ፣ ባዶ አደረጋቸው። የአብነት መምህራንን ገደላቸው፣ ዘር እንዳይተኩ። የቤተ ክርስቲያን ደቀ መዛሙርት እንዳይተኩ በቦምብ ደበደባቸው። ምዕመናንን አሳደዳቸው። በከተማቸው በቀያቸው እንዳይኖሩ አደረጋቸው። ከብቶቻቸውን የበሉ My country, there is also a serious problem, especially in the eastern part of Ethiopia, which is Oromia regional state. People are under the threat of ethnic cleansing. ናይ ብሓቂ ፀገም እዩ ዘሎ ኣብ ኢትዮጵያ። እዛ ዓመት እዚኣ ኢትዮጵያ ከመይ ገይራ ከሰግረያ ንግዜ ንገድፎ ኣብ ሓደ ቦታ ዘይኮነ ኣብ ትግራይ፣ ኣብ ኣምሓራ፣ ኣብ ኦሮሞ ኣብ ሰለስትዩ ክስ ናይ ጀኖሳይድ ወይ ከዓ ህልቂት ይካየድ ኣሎ ዝበሃል ዘሎ ጉዳይ ናይ ኤርትራ ጠጠው ቀደም እዩ ኣብቅዑ ስቲል ግን እቲ ፕሮብለም ኣብ ትግራይ ዘሎ ጥሜት ናብ ዝለዓለ ደረጃ ከይድ ኣሎ። እዚ ድማ ውራይልካ እኹል መግቢ ከምዘይቅረብ መግቢ ተሳይን ዘይኮነስ ናብኡ ከምዘይኣቱ ምግባር እዚ ከዓ ኮሌክቲቭ ፓኒሽመንት ይበሃል ወይ ከዓ ነቲ ጥሜት ከም መሳርሒ ውግእ ምጥቃም ማለት እዩ። ዌፐናይዚንግ ሃንገር ብሎ እዚ People are under the threat of genocide. The Amhara people are under the threat of genocide. People are killed every day. A bunch of people are dying, are killed because of their ethnicity, because who they are. Right now, 1.2 million people are displaced from the Oromia regional states. 1.2 Amharas are displaced from regional states. So I don't know why the people, the community keep silent, especially the international community, the Westerners, the US government. Even Anthony Blinken, he doesn't mention anything in his state. I have a about question. The treatment of the Amhara people. Yeah, because it's not only about the northern conflict that we are frustrated. The northern conflict, we appreciate that at least there is a ceasefire. At least people are not dying right now. At least people are not displaced. እቲ ሕቶ ብጣዕሚ ኣገራምና ኮነ ዝመፅእ ዘሎ ጉዳይ እዩ። ንሱ ድማ ኣብዚ እውን ብፅሑፍ ኣውፅኦም ኣለው። ዓለም ምሉእ ነቲ ጉዳይ ናይ ኢትዮጵያ ኮምፕሊት ስቕታ ወይ ከዓ ኢግኖር ገይርዎ ኣሎ። ኣብ ኢትዮጵያ ግን ዲቕ ዝበለ ፀገም እዩ ዝካየድ ዘሎ። ንኣብነት እዚ ርእዚያ ሓንቲ ብስእሊ ገይሮም ኣውፅኦማ ብዙሕ ግዜ ሸር ትኾን ዘለያ 3 ውግእ ኣሎ ኣብ ኢትዮጵያ ኣብዚ እዋን እዚ ዳርጋ ቅሉዕ ውግእ ማለት እዩ ዝብለኩም ዘሎ። ውግእ ኣብ ኣምሓራ ኣሎ፣ ውግእ ኣብ ትግራይ ኣሎ፣ ውግእ ድማ ኣብ ኦሮሚያ ኣሎ ብለኩም ኣሎ። ከምኡ ድማ ከባቢ 1.4 killed in government led civil war። ስለዚ 1.4 ሚሊዮን ሰብ ብመንግስቲ ብቐጥታ ዝሳተፈሉ ኣብ ዘሎ ውግእ ተቐቲሎም ኣለዉ ይብለኩም ኣሎ። 1.4 ሚሊዮን። ስለዚ this is a lot of number። ኣብ ጋዛ 20,000 ሰብ መይቶም ሰብ ተፀሊሉ ኣሎ። 1.4 ሚሊዮን ሂወት ዘለዎም ፍጡራት ኢና ንዛረብ ዘለና። ነዚ ግን እቲ ኢንተርናሽናል ኮሚኒቲ ከምቲ ዝድለ ክሲ ይኹን እገዳ ይኹን ዝኾነ ይኹን ስጉምቲ ይወስደሉ የለና ዓቢ ዲቕ ዝበለ ውግእ ብድሮንስ ገይሩ እናጥቅዖ ከሎ ውሽጢ ሃገሩ ካልእ እቲ ኩነታት ናራናዮ ንከይድ ኣብዚ እንታይ ይብለና ኣሎ መበል ሳልሰይቲ ኣብ ዲፎልት ስቴት ዝኣተወት ሃገር ብቁጠባ ድማ ረማዕ እናበለት ትኸይድ ዘላ ናብ ዲፎልት ወይ ከዓ ዕዳኣ ክትከፍል ዘይትኽእል ደረጃ ሽም ናይ ኢትዮጵያ ኣብዚ እዋን እዚ ዲፎልት ዝኾነት ካንትሪ the latest default African country ትባል ዘላ ዕዳኣ ክትከፍል ዘይከኣለት ሃገር ናይ ኣፍሪቃ ዝብል ሽም እዩ ኮይንዋ ዘሎ። ንብሙሉእ እቲ ዕዳጋ ናይ ኣፍሪቃ ድማ ብሕማቅ ከም ዝጥቀስ እያ ትገብሮ ዘላ። ካልእ ሓንቲ ፀኒሓ ኣብዚ እውን ካልእ let's continue ዝተፈላለየ ኣብ ትራይዎ ኣብ 32 ሚሊዮን lack access to food and need food aid። ስለዚ 32 ሚሊዮን ህዝቢ ሓገዝ ናይ መግቢ ረድኤት ናይ መግቢ የድልዮ ኣሎ ይረክብ ድማ የለን። 32 ሚሊዮን ኖርማል ቁፅሪ ይኮነን ዝንዛረበሉ ዘለና። ከምኡ ድማ ኣብዚ ዓመት እዚ ጥራይ እንታይ ኣብ 23 ጥራይ 1400 ሰባት ብጥሜት ጥራይ መይቶም ይብለኩም ኣሎ። ብጥሜት መግቢ ብምስኣን ጥራይ ዝሞቱ ሰባት እዮም ብቁፅርታት ጥራይ ማውፅኦሞ ዘለዉ። ካልእ 7.6 ሚሊዮን ህዝቢ
ቆልዑ ማለት እዩ ካብ ትምህርቲ ወፃኢ ኮይኖም ኣለዉ ትምህርቲ ተጠዊልዎም ትምህርቲ ዘይከዱ ማለት እዩ ኣብዚ ሓለፈ ክልል ሙሉእ ትግራይ ዝበሃል ትምህርቲ ተጠዊሉ ነይሩ ንክንደይ ዓመታት ሪናዮ ንክንደይ ዓመታት ትምህርቲ ዝበሃል ኣብ ትግራይ ተጠዊሉ ነይሩ ኣብ ኣምሓራ ሕጂ ኣብ ብዙሓት ክፋላት ትምህርቲ ተጠዊሉ ኣሎ ቆልዑት ስለዚ 7.6 ሚልዮን ቆልዑ ብሰንኪ ዘሎ ኩነታት ትምህርቲ ከም ዘይረኽቡ ዘለዉ ከምኡ ድማ ኣብ ውሽጢ እቲ ሃገር ከባቢ 5.1 ሚልዮን ስደተኛታት ኣብ ውሽጢ እቲ ሃገር ከም ዘለዉ ክንዲ ህዝቢ ኤርትራ ዝኸውን ስደተኛ ኤርትራ ስደተኛታት ኣለዋ ኢልና ብዙና ነጉረ ሰብ ግን ሰብ እዩ ኤርትራዊ ስደተኛ ኤርትራዊ ሰብ እዩ ኢትዮጵያዊ ሰብ እዩ ኣብ ውሽጢ ኢትዮጵያ ጥራይ 5.1 ሚልዮን ስደተኛ ኣሎ ስለዚ ካብ ገዙ ተበዛቢሉ ፋሕፋሒሉ ኣብ ፈቆደ ካምፕታት ዝነብር ዘሎ ስለዚ እቲ ኩነታት ሙሉእ ኣብ ኢትዮጵያ ኣብ ሱዳን 8.9 ሚልዮን ዝኸውን ህዝቢ ከምኡ ፋሕፋሒሉ ኣብ ፈቆዱ ፋሒሉ ይነብር ኣሎ ስለዚ ቀርኒ ኣፍሪካ ሶማልያ ከምኡ በቲ ዕግርግር ናይ ማይ ድዩ ብጥሜ ድዩ ብዙሕ ስደትን ብዙሕ ከልበትበትን ኣለዋ ቀርኒ ኣፍሪካ ፅቡቅ ኣይረኸበን ኣሎ ብጣዕሚ ሕማቕ እዩ ዘሎ ስለዚ ኣብ ኤርትራ ዘሎ ሰብ ንስደት ዘምርሓሉ ኩነታት ዝኾነ ይኹን ውሑስ ቦታ እውን የብሉን ናብ ስደት ዝኸደሉ ኩነታት እውን ክህልዎ የብሉን ሓደ ካብ ትማሊ ኣጋናይ ምሸት መልእኽቲ ናይ ሓድሽ ዓመት ካብ ፕሬዚደንት ሃገረ ኤርትራ ፕሬዚደንት ኢሳያስ ኣፈወርቂ ዝወፀ መልእኽቲ ኣሎ እስከ ናራናዮ ከይድና ሓፃር መልእኽቲ እያ እንታይ መልእኽቲ ኣመሓላሊፉ ምዝ ኩነታት ቅድሚ ናብኣ ምስጋርና ግን በዛ ሜሎዲ ገይረ ከሰጋግር ዘልየ ኣለኹ زرامو هاجركا طبت تعذبا هفتان بالتفطرو عاد وحاي زربا بعلت عبيت غرانات عبيت تابا تشعت بيرات تباعي زرامو هاجركا طبت تعذبا هفتان بالتفطرو عاد وحاي زربا بعلت عبيت غرانات عبيت تابا تشعت بيرات تباعي قرار خبسا فلفل سلمونا صبر سعدي ولا قلنا وينا بحر الشاز نبر حارس داي هزبنا بفريات مكر لملم مرتنا تنحت ما كلاي عير متشت قتلورا جرجن إلى برئد مكلا سقرتولا ودبت خرنا باركات سقر الله مبصاب بنفلم صلعينا زت وحد الله نتمت ندبو غوغو مبصيرا نملم عميق وريتي ولا قولي على جرادين ما عيني ولا قول هزمو صبح مريت عدي كذابت هلمو زيادة رفيب تعمت عمتيا ناي سبو عقبا قابر زرما حقر كاتبليا بدس بالكونتات يوم دقي ماما أتمنى سيادة سبلوخا أبي بوتا خينهم يدرفوا له زفلت كويب لين تفلتو صحافلنا أبتاع إيري لينك تبلدلا كيتكم ملوت حستا سمعوا بتعمت عمت درفي كتابة بعض قبو سرح دمايو نملس نشتي كفالة لا تصنعيلنا ونكن سمعينا أبتي ملغتنا بريزيدنت إسياس كناتو بمخنيات حدش عمت أسرع 14 نملا حزب إيرترا أوشتن وزاين نحيلتات مثل خالون يوهانا سناي من نيوتن يوهانان سناي من نيوتن يبلغكم علو أوكي عمت أسرع 13 بدرجة زوبانا هقورن تفتراون سب سرحون حدقاتات كلولواتن اتقاو ግጭትን ዝበዝሐ ዓመት ያ ነራ ትኽክል ዓመት እዚያ እንኳ ሓለፈትልና ትብላይ ሆ ባይትመለሰልና እንትኸውን ዝብል ትምኒት ኣለና ኩልና ኣብዚ ቅልውላው ዝዓብለሎ ሃዋሁ ህዝቢ ኤርትራ ስኒቱ ሓድነቱን ርቃቱን ዓቂቡ ሰላሙን ልኡላውነቱን ኣውሒሱ ኣብ ኩሉ ዓውድታት ከም ወትሩ ሓያል ናይ መኸተን ዓወትን ያቱ أمسكيرو على تبلالا نقتل بمقتل دم حتى رينيرا أنا just the last segment كنريا أوكي لأن مدة تدمع عمت عسر أربعتن عمت عسر أربعتن دمع نزل عقل معتن قسقاسن إن نقدلو زحش عدل
ከተርሕወልና ሰናይ ምንዮተይ እናገለጽኩ ርሑስ ሓድሽ ዓመትን በዓላት ልደትን ዓወትና ሓፋሻ ትብል ስለዚ ልዕሊ ኩሉ እታ 2024 I hope ብዙሕ ጽቡቕ ነገር ሒዛትልና ንኽትመጽእ ተምኒትና ንገብር ምናልባት ብዛዕባ እዚ እውን ብዙሕ ፕላናት ክንገር ነቲ ህዝቢ ብዙሕ መደባት ክግበር ብዙሕ ጽቡቕ ዝኾነ ጎዝጓሳት ክግበር ምንዮትና ደረት የብሉን ትፅቢታትና እውን ከምኡ ስለዚ እስከ ኣብታ ናይ ኢትዮጵያ ንእሽተይ ክመለስ እየ ሓንቲ ኣገዳሲት ኢንተርቪው ኣላ ቅድሚ ናብኣ ምኻደይ ግን ጎኒ ጎኒ እዚኣ ክሪኣ ደልየ ዘለኹ እዚኣ ነጥብራይዋ ትማሊ ኣብ ቀዳሚ ይመስለኒ ኣብ ሎንደን ዝተገበረ መንእሰያት ኤርትራውያን ዝተኣከብሉ ኣብኡ ዝተገበረ ሰላማዊ ሰልፊ ብፍላይ እቲ ብርጌድ ንሓመዱ ዲቕ ዝበለ ባእሲ ምስ ፖሊስ ዝገበረ ብእንግሊዛውያን ብዙሕ ነቐፌታን ብዙሕ ኣሉታዊ ስእልን ንሽም ኤርትራን ንምስሊ ኤርትራን ዝድውን ኩነታት እዩ ተፈጢሩ ነይሩ ከም ንሪኦ ዘለና በዓል እዚ ማርቲን ፕላውት ዝበሃሉ ቅድሚ ሕጂ እንታይ ኢሎም ነይሮም ፅንሒ ኢለ ከምፃልኩም እየ ማርቲን ፕላውት ምናልባት ሰላማዊ ሰልፊ ክትገብሩ እንድሕር ኮይንኩም ኤምባሲ ኤርትራ ኢኹም ከተቃፅሉ ዘለኩም ዝበለ እዚ ማርቲን ፕላውት ዝበሃል ኣብ ትዊተር ውራይ ኢሉ ኣንጻር ኤርትራ እዩ ስለዚ ኣብ ቢቢሲ ሓደ ሪፖርት ብዛዕባ እዚ ኩነታት ምስ ወፀ እንታይ ኢሉ ተቐላጢፉ The clash in London as Eritrean government warns supporters abroad to prepare for war with Ethiopia. እዚ ኣብ ሎንደን ኣጋጢሙ ዘሎ ኣብ መንጎ ኤርትራውያን ባሲ በዚ ብትክክል ናብ ኤርትራ ከልግቦ ስለ ዝደሊ ዘሎ እንታይ ይብላ ኣሎ መንግስቲ ኤርትራ መጠንቀቕታ ወይ ከዓ ምድላው ንኩናት ነቶም ደገፍቱ ኣብ ደገ ዘለዉ ሲ ንውግእ ክዳለዉ ኣለዎም ኢሉ ኣብ ዘተባብዓሉ ዝነበረ ወይ ንኸተባብዕ ኣብ ዝገበሮ ኣኼባ ዘጋጠመ ግርጭት እዩ ብምባል ናይ ብሓቂ ናይ ሓድሽ ዓመት መልእኽትናቱ ተቐዳመይቲ ትዊተር ናቱ ትዊት ናቱ ማለት እዩ ብሓሶት ፈሊምዎ ኣሎ ኣብቲ ኮሜንት ከማን ኤግዛክትሊ ከም ኢሎም ኣሎ ንሓድሽ ዓመት ብሓድሽ መንፈስ ዝብል ንሓድሽ ዓመት ብሓድሽ ሓሶት ጀሚርዋ ኣሎ እዚ ማርቲን ፕላውት ዝበሃል ማለት እዩ ብጣዕሚ እየ ተገሪማኒ ንግሆ ምድሪ ተንሲኻ ዲቕ ዝበለ ሓሶት መንግስቲ ኤርትራ ስማዓሲ መግለፂ ውፅኡ እታ መግለፂ ዘውፃሪ ኢና ኣለና ኣርየኩም ፀኒሐ ወላ ሓንቲ ንውግእ ተዳለዉ ይኮን ንልምዓትን ንምዕባልን ተዳለዉ እዩ ምናልባት እታ ንልምዓትን ንገስጋስን ንዳሎ ትብል ዘላ ንዕዑ ውግእ ኮይና ትስምዖላ መስለኒ ምክንያቱ ንንገይሩ ተዓፁ ስለ ዝኾነት ውግእ ክህሉ ንዓታቶም ነዞም ዎር ሞንገርስ ወይ ከዓ ኣብ ውግእ ዝረብሑ ሰባት ዕግርግር ክኸውን ከሎ ኣብ ዜናታት እናተፀውዑ ኮሜንተር ንሃቡ ዝኽፈሉ ሰባት ንዓታቶም እቲ ውግእ እንጌራ እዩ ምስቶም ሚሊታሪ ኢንዱስትሪያል ኮምፕሌክስ ናይቶም ብውግእ ዝረብሑ ኣካላት ናይቲ ሚድያ ስለ ዝኾኑ ውግእ ምጉስጓስ ዕግርግር ምጉስጓስ ቀዳማይ ስርሑ ኮይኑ ረኺበየ ኣለኹ ኣነ እዚ እዚ ሰላም ኣይፅውዕን እዩ ረብሓ ናይ ህወሓት ብጣዕሚ ንህወሓት ንምድሓን ወይ ከዓ ነቲ ናይ ህወሓት ሓይሊ ንዕዑ ጥራይ ዝጉስጉስ ንኤርትራ ድማ ኩሉ ግዜ ምስይጣን ቀዳመይቲ ኣጀንዳ ናቱ እያ ስለዚ ዘይተባህለ ሓበሬታ ኣምፂኻ ብእንግሊሽ ፅሒፍካ ነቲ ሰብ ናብ ሕማቕ ነገር ከም ዝጥምዘስ ክትገብር ኣብዚ ብዙሓት ኮሜንት ገይሮም ኣለዉ ፕሊዝ ኣብ ትዊተር ፈለው ግበሩኒ ኩሉ ሰብ ድማ ኣብ ትዊተር ወላ ኣብ መዓልቲ 20 ደቂቕ እንተኾነ ግዜ ክተጥፉ ዝበለፀ ኮይኑ ይስማዓኒ ስለዚ ኣብዚ ንህልካ መሊሶም the Eritrean government has never made such a statement ሓቂ እዩ መንግስቲ ኤርትራ እዚ ንውግእ ተዳለዉ እምበሽ ከማን በዚ ዘሎ ፕሮፓጋንዳ ኣፍኩም ኣይትኽፈቱ ብኸምኡ ድማ ኣብ ስምዒታትኩም ኣይትዘራረቡ ዝኾነ ናይ ውግን ወረ ውግን ኣይትዛረቡ ኢሉ መንግስቲ ኤርትራ ካብቲ ናይ ቀይ ባሕሪ ጎዝጓዝ ወርሒ 10 ዝጅምር ኣፍኩም ኣይትኽፈቱ እዚ ጉዳይ እዚ ሸለል ኢልኩም መኺዱ ንዓና ዝምልከት ኣይኮነን ኢሉ እዚ ግን እንታይ ይብላ ኣሎ መንግስቲ ኤርትራ ንውግእ ተዳለዉ ክንደይ ግዜ ፅሒፍ ኣሎ ኤርትራ ንውግእ ተዳለዉ ከም ዘላ ዘይተባህለን ዘይተገበረን ምዝራብ ድማ ናይ ብሓቂ ብዙሓት እውን መሊሶም ኣለዉ ዋን ሳይድድ ኩሉ ግዜ ብተደጋጋሚ ንኤርትራ ንምስይጣን ነቲ ሚድያ ድማ ብከምዚ ስለምንታይ እዚኣቶም ምዕራባውያን ዓለም ሰርች ክገብሩ ከሉ ናይ እዚኦም ኣርቲክልስ ብምርኣይ ብቐጥታ ነቲ ብፍላይ ኣብዚ ቻነለይ ትሪኡ ዘለኹም ክትፅሕፉ ትኽእሉ ፕሊዝ ንከምዚኦም ዓይነት ቻለንጅ ምግባር ኣብ ትዊተር ሰብ ዝፀሓፈ ጥራይ ኣይኮነን ዝኾነ ጋዜጠኛ መፅዩ ነዚ ፖስት ክሪኦ ከሎ ኣብ ኮሜንት ይኣትዩ እንታይ ዓይነት ግብረ መልሲ ካይርዩ ከምዛ በዓል ኣብ ፌስቡክ ከይትኩም ፀርፊ ወይ ገለመለ ፀሓፍኩም ትርጉም የብሉን ንፌስቡክ ዝርኢ ሚድያ የለን መብዛሕትኡ እቲ ሚድያ ካቨሬጅ ሎሚ ንዜና ዝጥቀመሉ ናይ ኤክስ ወይ ከዓ ኣብ ትዊተር ዝነበረ ማለት እዩ ኣብኡ እቲ ናይ ዜና ቦታታት ስለዚ ግዜ ኣጥፊና ንኣገዳሲ ሰባት ግብረ መልሲ ንህበሉ ቦታ ፅቡቕ መልእኽቲ ከምዚ ኢሎም ብዛዕባ ጀኖሳይድ ኤርትራ ተባሂሎም ገለ ክበሃል ከሎ ኣብ ትዊተር ሼር ክንገብሮ ከለና ሪትዊት ምግባር ንዑ ሼር ምግባር ድማ ክፋል ናይቲ ቃልሲ ክኸውን ይኽእል እዩ ማለት እዩ ኣብዚ ሕጂ ኣብዚ ምዕቡል ግዜ ስለዚ ብርቱዕ ዝኾነ ልክዕ ማዕረቲ ሓሶት ናቱ ንዕኡ ክምለስ ዝኽእል ግብረ መልሲ ይቦሞ ብተደጋጋሚ ዝገብሮ ዘሎ ስለ ዝኾነ ድማ ከምዚ ዓይነት ግብረ መልሲ ክብዎ ከለዉ ብጣዕሚ ደስ ዝብለካ ክመለሳ ኢና
ሓንቲ ኣብዚያ ትግራዊት ዝበልዎ ተጋሩ ከማን ዝዛረብዎ ዘሎ ስሙ ጠውኩም ድሞጥኩም ሬሳኩም ብርጌድና ሓወዱ ብጠጠውኩም ድሞጥኩም ሬሳኩም ስማትኩም ኣይተሓዝብለለይ ምክንያቱ እስኻትኩም ትንዓኒ ሰብ በግዕ ብሂወታ እንዳሃለወትኻ ሓሪድካ ትበልዓ ቶሞይታ ዝበኸተ በግዕ ኣይትበልዑንኻ ዒብ በቃ ብሃይማኖትም ኣይታበለኒ ፍቁድ ኣይኮነን እዞም ብርጌድና ሓመዱ ድማ በኽትታት እዮም በኽቲ በቃ በኽቲ እንታይ ማለት እዩ ኣብታ ታሕቲ ፀሓፍለይ ፕሊዝ ኣነስ ብዙሕ ሰሚዐ እዛ ቪድዮ ግን ክትርዳእኒ ካለት ትፈልጥኻ በኽቲ እዮም በቃ ድሓር ከይሓቅሱ ድማ ኣነ ትግራዋ እየ ይጠዓምኩም ማየ ኤርትራዊ ባብል ክዳንም ተለማን ኤርትራውያን ኹም ኣንሕና ስቲ ትግራዋይ መን እዩ ገሊኦም ተጋሩ ስለ ዝኾኑ ትግራዋይ ይብሉ ኣለዉ ኣይትፅልዮ ጥራይና ክንብለክ ንኽእል እቶም ኤርትራውያን ከለዉ ትግራዋይ ዝብሉ እውን ስነ ሓሳብ ወይ መንፈስ ናቶም ናይ ትግራይ ተኮይኑ ተቐበልዎም ጥራይና ክንብለኩም ንኽእል ግን ኣፍኮርስ ኣቶም እውን ክቕበልዎም ኣይደልዩን እዮም ሲት ኤርትራዊ መን እዩ ፈላሊና ክንፈልጥ ኣይከኣልና ስለዚ እዞም ብርጌድና እዚያ ጓል ትብሎ ዘላ ሓቀ እያ ምክንያቱ ገሊኦም ናልኩም እዞም ተጋሩ መን እዮም ተጋሩ መን እዮም ኤርትራውያን ክፈልዮም ክፈልጡ ይከኣሉን ንዓይ እውን ገለገለ ሰባት ኤርትራውያን ዝመስሉን ኣለዉ ስነ ሓሳብ ናቶም ግን ብዛዕባ ኤርትራ ወላ ሓንቲ ቅንጥብ ትብል ሓቂ ወይ ከዓ ጥዑይ ነገር ኣይዛረቡን እዮም ስለዚ ኤርትራውያን ኢልካ ክትዛረብ ኣለዎም ከማ እንተሸግረካ እዩ ተርዲኹም ኣለኹም እዛ እሳ ትብለ ደለማ ልክዕ ነቶም ትግራውን ከምኡ ፀገም ከም ዘጋጥሞም ዘሎ ካብ ኣፋ ንሰምዓ ኣለና ትብሉ ኤርትራውያን ንባዕልኩም ሲ በኺትኩም ብጠጠውኩም ልሞትኩም ብጠጠውኩም ሜትኩም ናይ ውፊ ሓፀርቲ መዓኮር ንውፊ ተጎንቢዖም ብርኩ ስዕምዎ ከለዉ ሕሰቦን ሓደ ደንቆሮ ሰባይ ኣብ 35 ዓመቱ ትማል ጨጉሩ ከላፁ ጣምቂም ደናቁ እዚ ደንቆሮ ቁማላም ሰብኣይ ድመርሐኩም ውፊ ቁማላም ምስ ጨጉሩ ምስ ጥልመት ዓይናህ ናንዩ ካብ ቀዳሞት ወለዲ ወላ ተሓሰመ ሞፅኡልና ዲ ኣብ ሎሚ ኮይናን ዘመናት ንግምት ዘግምታ ጉዕዞና ዓውታት ይወልድ ፍሉይ ብልሃህና ኣብዚ ፅንዓርድ ትዝክርዎ ዶ ቅድሚ ገለ ወርሒ ስራውቴ መርሃዊ ለይቲ ንሰበደሎ መይረህዋ ክስቲ ካኽልትዮ ኣልዩ ከፅፈሎም ሰቲ እንተ ፅላትና ግን ኮይኑዎም ዓለቕቲ ትዝክርዎ ዶ ቤና ቆርር ክዝርኦ ቀዝሒ ዓለም ክትሓልብልና ንውፅም መዘፍቲ ብሰንጊ ግዳሚ ጎረቤትኩ ፍስራና ኣለና ልካኽብልዎ ንመናፅ ህዝብና መውቕቲ ገዛና ዝሕልሕላትና ድርብ ዕዮት ሰኪማ ወላዲና ኣጅኹም ክምለስ ክብለና ወላዲና ውፋሮ ክምለሱ ብተስፋ ፀሊና ዓባይና ኣብ ግዳ ነገልሕና ኣጅኹም ዝምድቀይ ዓውቲንማና ሓቅንኽናን ፍሉይ መዝነትና ከምዚ ዓይነት ቆልዓት ሰሚዐ ይፈልጥን ያነ እንድዒ ኣንቢባቶ ድያ መፅያ ወላ ካብ መፅሓፍ ኣንቢባ ከምዚ ዘትገጥም እውን ምተገረምኩ ነይራነ እዚኣ ግን ፍለይቲ ስነ ጥበበኛ ተወሊዳትልኩም ኣላ ኣተባብዕዋ ፕሊስ ኣብ ታሕቲ ካጊማ ከተንበልብላ ባንዴራና እዛ ባንዴራ ወዛ ከይምስለና ንፋስ ኣይኮነን ትፋስ ደቀናይ ዘንበልብላ በለትና ፅንዓት ዓባይ ገርምኒ እንዳጠመትኩ ዝኸደሙ ውልዳት ክርስትና ፅነት ሂባ ንደቂ ደቃ ግና ኣጅኹም ትብለና እዛ ዓደይ ክንዲ ዕድለኛ ከበማስፅን ዘለዎ ክሳብ ሽማግል ዝሓመላ ክመለሳይና ንእሸይ እዚኣ ኣብዚኣ ከይሓለፍናዮ ከርየኩም ድልዮ ኣለኹ ኣብዚኣ ሓንቲ ሕቶ ብዛዕባ ኣቢ እዚ ጀዋር መሓመድ ዝበሃል ሓደ ካብቶም ናይ ኦሮሞ ኤሊት እዩ ስምዕዎ እስከ ተስፋ መገለጫ ነው ብዬ ነው ማለት እሺ ዛሬስ በምን ምክንያት ነው በርካታ ተቃዋሚና ነቃፊ የተነሳባቸው? ቅድም ያልኩህን ገልብጦ ማየት ነው። ኣቢ ስለምታይ ብዙሕ ተቃውሞ ዘጋጥሞ ዘሎ ትብል ሕቶ እስከ ስምዕዎ ተስፋ ተጨናገፈ አንሜት ኤክስፔክቴሽኑ በጣም ሃይ ነበር። አየህ የነበረው ግምት የነበረው ተስፋ የነበረው ህልም በጣም ከፍተኛ ነበር። የህዝቡ ያ ሳይሆን ቀርቶ በተገላቢጦሹ ወደ ግጭት፣ ወደ ጦርነት፣ ወደ ኢኮኖሚ ቀውስ ስንገባ ደግሞ ወደ ከፍተኛ ንዴት ሓደ ካብቲ ፀገም ዝብሎ ዘሎ ብንጹር ኣቢ ክመፅእ ከሎ ኣብ ስልጣን ኢትዮጵያውያን ብክፉት ልቢዮም ተቐቢሎሞ በተዘማደ ድማ ሓፍ ዝበለ ትፅቢታትን ባህግታትን ኣብ ልዕልዩን ብናቱ መርሕነት ክመፆም ዝኽእል ባህግታት ወይ ከዓ ኤክስፔክቴሽን ትፅቢታት ናቶም ጥርዚ ነይሩ እንተወሓደ ተሃገርሲ
نبزل على درجة نأبجن إثيوبيان تراي كنا أمينهم على ملو أميناتو إيرترا أميناتو إيرترا تراي كاي كونتن على ملو أمينة أنت خيسرها نوبل برايس يبعطو نوبل برايس ناي سلام زبالة سب أب عالم سب عليه سلام مسجبركا سلام مسوا حسكاي زوهب جن بأجو بزجبرم سيرترا نوبل سلام توهيبو سلازي حنت نجر كي جبر خلو ناب مارس لزب صعوات بيتناتو أبسرع مساعتوي اتزخف سب أيقونا ناي سلام نوبل كتبه كم ترى مراحنا ناي حد هاجرون كبر زي جبو درجة مرحنة يز مرح زلو بقول طبعا هاجر كابز نبرته ناب ديفولت قط بقول طباسي إذا أكت كفل زي تخل هاجر غير والو أوكي تالي بوك أوش حمشت عمد ديق زبالة وجه لحد مليون هزبي أبوك زموت ترايز اللو هاجر غير والو أنت بمسألكم نيرة فديهم لهم سو سأنت هاجر كم هاجر كتقتل دي تقتلن معالتها وحطوناتها نبي قصيو تحانت حجي لنك أنا أمتي وازلو ناي مودة تاكل أنا تسيت بهالدلا بقى أنتم دقزلو إثيوبيا بجاهم مسو نعدهم تو نساتهم متيوم قرب نت توريزم برابيروم لقلا جنزب ترخبيو امبر إن فاكت حنتي كامبين جميرة مالو درار نيثيوبيا نمدحانسي زخونا ناي درار إيفنت قبريم دينر اسمه أو متي حاجة جنزب تخفل قلا ملامالت بخمس من قدنا تقول طبعا ملايم تنزلوا إذا عنا تاكتيك أكشلني يرترخ سرع خلي يرترا نيش تهجر سل زخونة إيفنت كير كان يرتراين عديمكا نزاوك طبعا بربار قليلكا حزب يرترا بموت أون جنزب أواتيون نقول طبعا يرترا قلنا نجر أبرك تخجبر خلي ناي تبي أز مثل هجر جن زجبر كا بخومك حلف زخلا يكونه بزع جنزب زي اللي يقول طبعي فلذي لك كم زي عباي مركب برتع زخونة ججف زخونة قراد أنت تفتير ولا نخط جنا قليل زي كونه كم يا إثيوبيا دما بزع تجمعتي زلوا عبد ما بكل ما دايو نتهاجر أبش قريتي وازلوا لذي أبزي وانزن تايز بليو نسنا هلوا كالرياض خل كونتاتون كم زي اللي يوزن كرزل ቁጭት ተስፋ መቁረጥ ገባሰው እና ያ ነው እና ህዝባችን ባለፈው 5 አመት የሄደበት በጣም ትልቅ ኮሌክቲቭ ትራውማ ውስጥ ነው የገባው የኛ ሀገር ህዝብ ከዛ ከትልቅ ተስፋ ከዛ ከአብ ተስፋን ንብሩ መጻይት ጥመቶ ዝነበረት አብ ኮሌክቲቭ ትራውማ ወይካ አብ ጭንቀት አብ ስቃይ አብ ተስፋ መቁራጽ ከምዛአተወት ይዝ ነገርና ዘሎ እጂ አብ ተስፋ መቁራጽ ከንጅምር እዚያ ትሪዋት ለሆን حدش عامت أبي إرترايزي كأبي إرتراي مثلاً ني توم تفلتو حق نجارونا Thank you, Abby. أجل علامات دما زاب دبيو حدش عمد بخمي تبعيلو I think بتويتر رقيبة so حدش عمد روس حدش عمد نابلكو نشتي كبر عبر النازخل أبزا قوقح ولادنا خملسينا تراون قولي لنفسي قولي الله حجون كم قال مرحنا حبني ترد شبلن دمتنا كم ويوتن يا عباينا تمسكن في الطريق متشوم فارونا موسد رارخي بابينا مش باتي تقفلو كنا ما بعلنا فرم بسات خلينا إرترانا حدريكي نعبر نهنت هاجرنا تحبن وعود وشعاي إرترانا أميرتو تخبيرو كما لزي خلت صلائنا نعنا يزعدل نعنا نبطعينا أي تسكف دراجمنا ندك مخطئ مع أصغر منا مخطئ ندعلو بارنا مكال ميرومين جغلنا صورة سحلي ممرنا حجون ناقن نخبرت إرتراوي كتات محاسطة ونت كتات نبرقات معاد كتات نقولو انت تعال خاد كتات ناقر واحد النت بتمرا
واو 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 أنا كم جاري يفلتني ده رجع لك زي خمسة لكم تفتوا بليز لا يكبر وأنا زي قلعة أم زي حجز دريات اللي أنا خاتم توسب ورايد حنت زبي أفركت تبعله روح كمان سو كم زا هتان ولادنا تبلنا تنهت عباي سنة بنيا تفتيرات لنا الله I hope نزا تمتزل عمد بحدش منفس بحدش انرجي عندنا نملمع عندنا حفن مبال حزبنا نمردا نسل حزبنا يلنا كل تزلنا يمان نصقع من زلو بوليتيكا فلليادي ولا بوليتيكا قصلو جن نسل حزبنا يلنا بسلت بستحوسو هاجرنا قديمنا حزبنا قديمنا يتاب عد زلو حزبنا تقربابتك تقع غزاهم زنبرو منالبات كما دغ زي بلوب سدرا بيتات نعومنا تمتكا نسل يوم يلكا ارحقكا محساب زخا نتوما بيرترا زلو أب أقول زلوا عرفتها وين بدعي مدرخ زلوا يرترى إنه أمتى أميتك أنت أبزتك أنا زلوا قال من جدي نخن رسعك حق زنايو مغنياتو أنت أبز مع دخوينا بتيك توك صرفك زلوا ويبزع خاب كومينتي تسحب زلوا ريخة أبكالت لك يا تخا أتابع يرترى أفقدوا جنبارات كفيلو زقلقل زلوا منسي أفقدوا بدحت بوتاتات كوينو سرح زلوا منسي نسليو يلكا صبونا جرك سرح ناب صبونا جرك تحسب كل سبب ما أبدأ زلوا في الله أب حلافنت كم زلوا إجا من خبركت نزع عمت زياد ما تأمر نسرح الله عمت كتكون تاب مجمر يا معلتي بوغنير تاد ما I hope نتبدأ زلوا ما نسي بزلا على منفس نخساتف بروه مسعي أفتقى كفيتك نعو تو نعو عبز تساتفو كم زقبرو بزخيدو نزقبرو كم تي أبز حلفة انترفيو ناي بريزنت أمتي لكم زنبركو تهزبي حقس كقبرلو نابي خبر بيني خبركت نزبل تدقاقا ما خمس لكم كفتني نعوز حقس حبريتاتات كقبرن فيديوتات كقال حن كفتني أنا I hope نفسه كفسب دماء نعوريو تسفى بزيس هنقا من قدي كخيد أمو نعو حيزنا نابزلا على منفس كم بقاسنا بالكو نايلو مارستا بزخودي أبكال عرستك سام من رغب دحان كونو بلكم دحان كونو رؤوس حدش عمد دقيمي بلكم تشاو